ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መረባት ኤር ቲቪ? ሰሙናዊ ፍጻመታት ስፖርት ናይ ዝሓለፈ ሰሙን ሒዝናልኩም ቀሪብና ኣለና። ንምክትታልኩም ክትቅጽሉ ደጊምና ብኽብሪ ንዕድም። ሻምፒዮን ቅድድም ብሽክለታ ኣፍሪቃ ዝሓለፈ ቀዳመ ሰንበት ብናይ ዓበይቲ ትሕቲ 23 ዓመትን ብክልቲኡ ጾታ ኣብ ዝቐጸለሉ ሃገራዊት ጋንታ ኤርትራ ድሙቕ ዓወታት ተጎናጺፋ። ሄኖክ ሙሉ ብርሃን ድማ ንሳልሳይ ግዜኡ ሻምፒዮን ኣፍሪቃ ብምዃን ሓድሽ ምዕራፍ ገንጺሉ። ቀዳም 12 ጥቅምቲ ዓበይቲ ትሕቲ 23 ዓመትን ደቂ ኣንስትዮን ብሓባር ውድድረን ኣካይደን። ኣብዛ ውድድር ተቐዳደምቲ ካብ ኤልዶሬት ተበጊሰን ኣብ ኢተን እትዛዘም 104.4 ኪሎ ሜተር ዝርሕቐታ ውድድረን ኣካይደን። ኣብዛ ውድድር ሃገራዊት ጋንታ ብሽክለታ ኤርትራ ብኣርባዕተ ተቐዳደምቲ ማለት ሱዛና ፍሳሄ፣ ሚለና ያፌት፣ ኣድያም ዳዊትን ቅሳነት ወልደ ሚካኤልን እያ ተሳቲፋ። ኣብዛ ውድድር ካብ 18 ሃገራት ዝተዋጽኣ 36 ተቐዳደምቲ ኣብ መበገሲ ቦታ ተረኺበን። ጸወታ ንኽዛዘም 16 ኪሎ ሜተር ምስ ተረፎ ምኩርቲ ደቡብ ኣፍሪቃዊት ተቐዳዳሚት ኣሽለጊ ሙልማን በርቃዊ መጥቃዕቲ ድሕሪ ምክያዳ ሓጺር ናይ ኣህጉራዊ ውድድራት ተመክሮ ዝነበረን ተቐዳደምቲ ሃገራት ኣፍሪቃ ንኣራግጻ ሙልማን ክምክታ ብዘይምኽኣለን ተቖሪጸን እየን። ንኣሽለጊ ሙልማን ካብ ኣፍሪቃውያን ተቐዳደምቲ ደቂ ኣንስትዮ ኣብ ደረጃ ዝበጽሐት ጓል ኣንስተይቲ ተቐዳዳሚት የላን። ኣብ ዝሓለፉ 10 ዓመታት ኣብ ደረጃ ፕሮፌሽናል ካብ ኮንቲነንታል ክሳብ ምስ ናይ ወርልድ ቱር ተሰሊፋ ዝተወዳደረት ደቡብ ኣፍሪቃዊት ኣሽለጊ ሙልማን ክልተ ግዜ ኣብ ጂሮ ዲ ኢታልያ ደቂ ኣንስትዮ ናይ ካልኣይ ደረጃ መድረኽ ዓወት ከተመዝግብ እንከላ፣ ተዓዋቲት ዙር ሎምባርዲያን ኣርባዕተ ግዜ ተዓዋቲት ሻምፒዮን ኣፍሪቃ ናይ ጽርግያ ውድድርን ካልኦት ብዙሓት ኣብ ደረጃ ወርልድ ቱር ዓወታት ዝነበራ ተቐዳዳሚት እያ። ኣብዚ ናይ ሎም ዓመት ሻምፒዮን ኣፍሪቃ ድማ ድሕሪ 9 ዓመታት ተመሊሳ እያ ተወዳዲራ። ጓል 38 ዓመት ኣሽለጊ ሙልማን ንዓባይ ጉጅለ ናይ 7 ደቂቕን 21 ካልኢትን ፍልልይ ኣንጺፋ ንውድድራ ብ3 ሰዓትን 7 ደቂቕን 50 ካልኢትን ብምዝዛም ዕውቲ ወርቂ መዳልያ ብምዃን ድሙቕ ዓወት ኣመዝጊባ ንሓሙሻይ ግዜያ ሻምፒዮን ኣፍሪቃ ናይ ጽርግያ ውድድር ደቂ ኣንስትዮ ኮይና። ድሒራ ዓባይ ጉጅለ ኣብ ዘካየደቶ ሓያል ቅጽበታዊ ውድድር ኣድያም ዳዊት ንዓባይ ጉጅለ ብቅጽበታዊ ውድድር ስዒራ ካልኣይ ተርታ ብምሓዝ ተሸላሚት ብሩር መዳልያ ኮይና። ሩዋንዳዊት ዲያኔ ኢንጋቢረ ድማ ሳልሳይ ተርታ ብምሓዝ ተሸላሚት ነሓስ መዳልያ ኮይና። ካልእ ኣብዚ ውድድር ተጸሚደን ዝነበራ ኣባላት ሃገራዊት ጋንታ ኤርትራ ዝሓዝኦ ደረጃ ምስ እንዕዘብ፣ ሱዛና ፍሳሄ ሻድሸይቲ፣ ሚላና ያፌት ብ7 ደቂቕን 30 ካልኢትን ድሒራ ሻምነይቲ፣ ንዝሓለፉ 2 ዓመታት ሻምፒዮን ኤርትራ ናይ ጽርግያ ውድድር ክትከውን ዝበቕዐት ቅሳነት ወልደ ሚካኤል ድማ ብ21 ደቂቕን 28 ካልኢትን ድሒራ መበል 23 ተርታ ሒዛ። ኣብዛ ውድድር ሚለና ያፌት ዝሃደማ ተቐዳደምቲ ኣብ ምጥርናፍ ዘርኣየቶ ጸወታ ካብ ደገፍቲ ልዑል ኣድናቖት ኣትሪፋ። ኣብ ናይ ትሕቲ 23 ዓመት ድማ ኣብ ናይ ዓበይቲ ካልኣይ ተርታ ዝሓዘት ኣድያም ዳዊት ቀዳማይ ተርታ ብምሓዝ ወርቂ መዳልያ ዓቲራ። ሩዋንዳዊት ጃዚላ ኦምዋኪማዚ ካልኣይ ተርታ ብምሓዝ ብሩር፣ ኣባል ሃገራዊት ጋንታ ኤርትራ ሱዛና ፍሳያ ድማ ሳልሳይ ተርታ ብምሓዝ ነሓስ መዳልያ ዓቲራ። ሃገራዊት ጋንታ ኤርትራ ኣብዚ ናይ ደቂ ኣንስትዮ ናይ ዓበይትን ትሕቲ 23 ዓመትን ጥራይ ወርቂ፣ ብሩርን ነሓስን መዳልያ ዓቲራ። ኣብዛ ውድድር ካብ ዝኣተዋ 36 ተቐዳደምቲ እተን 24 ጥራየን ውድድረን ክዛዘማ ክኢለን። እተን 11 ጸወተን ከቋርጻ እንከለዋ፣ ኡጋንዳዊት ፍሎረንስ ናካጉዋ ድማ ካብ ዝተመደበ ግዜ ድሒራ ብምእታዋ ካብ ደረጃ ተሰሪዛ። ሻምፒዮን ቅድድም ብሽክለታ ኣፍሪቃ ትማሊ ሰንበት 13 ጥቅምቲ ደቂ ተባዕትዮን ትሕቲ 23 ዓመትን ብዘካየድዎ ናይ ጽርግያ ውድድር እዩ መዛዘሚ ረኺቡ። ኣብዚ ናይ ጽርግያ ውድድር ድማ ተቐዳደምቲ ካብ ኤልዶሬት ተበጊሶም ኣብ ኢቴን መዛዘሚ ዝገበረት 154.4 ኪሎ ሜተር ዝርሕቀቱ ውድድር ከካይድ እዩ መደብ ወጺኡሎም። ሃገራዊት ጋንታ ኤርትራ ናብዛ ውድድር ብክልተ ጋንታታት ማለት ብናይ ዓበይትን ትሕቲ 23 ዓመትን እያ ኣትያ። ኣብ ናይ ዓበይቲ ብተቐዳደምቲ ሜሮን ተሾመ፣ ሄኖክ ሙሉብርሃን፣ ኑር ኣሕመድ ዓብዱል ወሃብን ናታን መድሃኔን፣ ኣብ ናይ ትሕቲ 23 ዓመት ድማ ብተቐዳደምቲ ሚልክያስ ማእከለ፣ ሄብሮን ብርሃነ፣ ዳንኤል ፍጹም ብርሃንን ጳውሎስ ገብረሚካኤልን ብድምር ብሸሞንተ ተቐዳደምቲ እያ ናብዚ ውድድር ኣትያ። ኣብዛ ውድድር እቲ ተጠማቲ ተቐዳዳማይ ዝነበረ ሄኖክ ሙሉብርሃን እዩ። ሄኖክ ሙሉብርሃን ከም ዝፍለጥ ኣብ ጥልያን ጋንትኡ ኣስታና ሰሪዓትሉ ንዝነበረት ክልተ ዓበይቲ ናይ ሓደ መዓልቲ ውድድራት ሰሪዙ እዩ ጻውዒት ሃገር ኣኽቢሩ ኣብ ኤልዶሬት ተረኺቡ። ጸወታ ብመሪሕነት ሃገራዊት ጋንታ ኤርትራ እዩ ክቕለስ ውዒሉ። ንከባቢ 98 ሚእታዊት ናይ ጸወታ ባዕሎም ቀሊሶሞ እንተተባህለ እውን ካብ ሓቂ ዝረሓቐ ኣይነበረን። ዕላማ እዞም ሸሞንተ ተቐዳደምቲ ኣብዛ ጸወታ ሓንቲ እያ ነይራ። ንሳ ድማ ዝከኣሎም ኣበርኪቶም ንሄኖክ ታሪኽ ክሰርሕ ክሰርሕሉ እዩ መደብ ተሓንጺጹሎም ኣትዮም። ሄኖክ ኣብ ደረጃ ወርልድ ቱር እናተወዳደረ ኣብዚ ውድድር ክሳተፈሉ ዝተደልየሉ ምኽንያት እውን ንሱ እዩ ነይሩ። ሃገራውያን ጋንታታት ኣብዛ ውድድር እዚ ዝበሃል ናይ ፈተነ ምምላእ ከካይዳ ብዘይምኽኣለን ካብቲ ንሃገራዊት ጋንታ ኤርትራ ስርሓ ክቐላላ እየን ገይረን። ጸወታ ንክዛዘም ትሕቲ 50 ኪሎ ሜተር ኣብ ዝተረፈሉ ሓደ ተቐዳዳማይ ክሳብ ናይ 20 ካልኢታት ጋግ ኣንጺፉ እኳ እንተነበረ ኣብ ብሉጽ ናይ ጋንታ ጸወታ ኣምጽዋ ዝነበረት ሃገራዊት ጋንታ ኤርትራ ግን ተዛንያ ጎቢጣቶ። ጸወታ ንክዛዘም 10 ኪሎ ሜተር ምስ ተረፈን ጋንታታት ፍኒሕኒሕ ክብላ ጀሚረን። ይኹን እምበር ኣብ ቅድሚት ተገዲሞም ብማሊኦም ነቲ ውድድር ጽባቐ ፈጢሮምሉ ዝወዓሉ ኣግማል ቀይሕ ባሕሪ ኣብ ቅድሚት ጉጅለታት ክምስረታ ቀጠልያ መብራህቲ ክወልዑ ፈቓደኛታት ኣይነበሩን። ሄኖክ ኣብዛ ጸወታ ናይ ምዕዋት ምሉእ ርእሰ ምትእምማን ግዲ ነይርዎ ኮይኑ፣ ንተቐዳደምቲ ኣባላት ሃገራዊት ጋንታ ኤርትራ ነዛ ውድድር ክዕወተላ ምዃኑ እዩ ነጊርዎም። ሃገራዊት ጋንታ ኤርትራ ኣብዛ ውድድር ምስ ጸቕጠያ ኣትያ ክበሃል ይከኣል እዩ። ምኽንያቱ ኣብዛ ውድድር ተጸሚደን ዝነበራ ክልተ ጋንታታት ማለት ዓበይትን ትሕቲ 23 ዓመትን ኣብ ናይ ውልቂ ናይ ግዜ ውድድራት መደልያ ከምጽኣ ብዘይምኽኣለን ብቁጥዐ ዝነደራ ክመስላ ምሉእ ጉልበተንን ዓቕመንን ጸንቂቐን እየን ኣብዛ ውድድር መደልያ ንምምጻእ ተቓሊሰን። ብኣባላት ኣግማል ቀይሕ ባሕሪ ምሉእ ስራሕ ዝተዓየሉ ሄኖክ ሙሉብርሃን ኣብ መወዳእታ ኪሎ ሜተር ብደቡብ ኣፍሪቃውያን ዝካየድ ዝነበረ መጥቃዕትታት ተጻዊሩ መልሰ መጥቃዕቲ ብምግባር ንውድድሩ ብ3 ሰዓትን 46 ደቂቕን 21 ካልኢትን ብምዝዛም ንሳልሳይ ግዜኡ ዘውዲ ሻምፒዮን ኣፍሪቃ ብምዃን ኣብ ታሪኽ ቅድድም ብሽክለታ ኣፍሪቃ ፍሉይ ምዕራፍ ገንጺሉ። ኣቐዲሞም ሄኖክ ሙሉብርሃን፣ ናትናኤል ብርሃንን ተስፎም ዑቕባማርያምን ብማዕረ ክልተ ዓወታት ሻምፒዮን ኣፍሪቃ ክብረ ወሰን ሒዞም ዝጸንሑ ምዃኖም ዝፍለጥ ኮይኑ፣ ሄኖክ ኣብዛ ውድድር ንሳልሳይ ግዜኡ ሻምፒዮን ክኸውን ምብቅዑ ድማ እቲ ክብረ ወሰን ናብ ናይ ብሕቱ ኣሰጋጊርዎ ኣሎ። ብዘይካዚ ሄኖክ ሙሉብርሃን ኣብዛ ውድድር ድሕሪ ምዕዋቱ ካልእ ፍሉይ ምዕራፍ እዩ ገንጺሉ። እቲ ናይ ፈለማ ተቐዳዳማይ ኣከታቲሉ ን3 ዓመታት ዘውዲ ሻምፒዮን ኣፍሪቃ ዝደፍአ ተቐዳዳማይ ዝብል ካልእ ክብሪ እውን ተጎናጺፉ እዩ። ንሄኖክ ሙሉብርሃን ተኸቲሎም ደቡብ ኣፍሪቃዊ ኢሚሌ ቫን ኢክሬ ካልኣይ ተርታ ክሕዝ እንከሎ፣ ዝቐልጠፈ ተቐዳዳማይ ሻምፒዮን ኣፍሪቃ ብምዃን ኣብ ናይ ውልቂ ናይ ግዜ ውድድር ዘውዲ ሻምፒዮን ኣፍሪቃ ደፊኡ ዝነበረ ኡጋንዳዊ ቻርለስ ካጊሙ ድማ ሳልሳይ ተርታ ብምሓዝ ነሓስ መዳልያ ዓቲሩ። ኣብዛ ውድድር ተጸሚዶም ዝወዓሉ ኣባላት ሃገራዊት ጋንታ ኤርትራ ዝሓዝዎ ደረጃ ምስ እንዕዘብ፣ ሚልክያስ ማእከለ ሻድሻይ፣ ጳውሎስ ገብረሚካኤል ሻምናይ፣ ናታን መድሃኔ መበል 12፣ ዳንኤል ፍጹም ብርሃን መበል 13፣ ሄብሮን ብርሃነ መበል 16፣ ኑሩ ኣሕመድ ዓብደልወሃብ መበል 25፣ ሜሮን ተሾመ ድማ መበል 42 ተርታ ሒዞም ውድድሮም ዛዚሞም። ኣብ ናይ ትሕቲ 23 ዓመት መለክዒ ኣባል ሃገራዊት ጋንታ ኤርትራ ትሕቲ 23 ዓመት ሚልክያስ ማእከለ ካልኣይ ተርታ ብምሓዝ ነሓስ መዳልያ ዓቲሩ። ኣብዛ ውድድር ሃገራዊት ጋንታ ኤርትራ ካብ ሄኖክ ሙሉብርሃን 250፣ ካብ ሚልክያስ ማእከለ 90፣ ካብ ጳውሎስ ገብረሚካኤል 70፣ ካብ ናታን መድሃኔ 35፣ ካብ ዳንኤል ፍጹም ብርሃን 30፣ ካብ ሄብሮን ብርሃነ 15፣ ካብ ኑር ኣሕመድ ዓብደልወሃብ ድማ ኣርባዕተ ናይ UCI ነጥቢ ብምርካባ ብድምር 495 ናይ UCI ነጥቢ ኣኪባ። ኣብዛ ውድድር ካብ 16 ሃገራት ዝተዋጽኡ 93 ተቐዳደምቲ ሻምፒዮን ኣፍሪቃ ንምዃን ዝኣተዉ ኮይኖም፣ ካብዚኣቶም እቶም 52 ጥራዮም ውድድሮም ክዛዝሙ ክኢሎም። 30 ተቐዳደምቲ ውድድሮም ከቋርጹ እንከለዉ፣ እቶም ዝተረፉ 12 ተቐዳደምቲ ድማ ካብ ዝተመደበሎም ግዜ ድሒሮም ብምእታዎም ውድድሮም ክዛዝሙ ዘይከኣሉ እዮም። ሄኖክ ሙሉብርሃን ድሕሪ ጸወታ ኣብ ዝሃቦ ሓጺር መግለጺ፣ ነዚ ጸወታ ተዓዊቱ ንኽወጽእ ግደ ኣባላት ሃገራዊት ጋንታ ኤርትራ ልዑል ብምንባሩ፣ እዚ ዓወት ድማ ብናይ ሓባር ጻዕሪ ደኣ እምበር ብውልቁ ዘምጽኦ ከም ዘይኮነ ብምሕባር፣ እዚ ዓወት ንዕኦምን ነቶም ኣብቲ ቦታ ዝተረኽቡ ደገፍቲ ኣባላት ሃገራዊት ጋንታ ኤርትራን ከም ዝወፍዮ ገሊጹ። ካብዚ ብተወሳኺ ሄኖክ ቅድሚ ሕጂ ኣብ ሻምፒዮን ኣፍሪቃ ተወዳዲሩሉ ዝነበረ መወዳደሪ ቦታ ሰጣሕ ጎልጎል ከም ዝነበረ ብምሕባር፣ እዚ ናይ ሎሚ ዓመት ውድድር ግን ሓሓሊፍካ ዓቐበታት ዝነበሮ ኣዝዩ በዳሂ ውድድር ከም ዝነበረ ገሊጹ። ሃገራዊት ጋንታ ኤርትራ ኣብዞም ኣብ ኬንያ ዝተኻየዱ ውድድራት ዛጊት ኣመዝጊባቶ ዘላ ነጥቢ 1014.33 ናይ UCI ነጥቢ እዩ። ብዘይካዚ ሃገራዊት ጋንታ ብሽክለታ ኤርትራ ካብ ሓሙሽተን ጋንታታት ሸውዓተ ወርቂ፣ ሓሙሽተ ብሩር፣ ኣርባዕተ ነሓስ ብምዕታር ድምር ዝዓተረቶ መዳልያታት ናብ 16 ኣበሪኻ። እዚ ኣሃዝ ድማ ኣብ ታሪኽ ቅድድም ብሽክለታ ኣፍሪቃ ሓድሽ ክብረ ወሰን እዩ። ኣብ 2022 ኣብ ግብጻዊት ከተማ ሸርም ኣልሸኽ ተኻይዱ ኣብ ዝነበረ ሻምፒዮን ኣፍሪቃ ሃገራዊት ጋንታ ኤርትራ ዓቲራቶ ብዝነበረት 15 መዳልያታት ክብረ ወሰን ናይዚ ውድድር ሒዛ ዝጸንሐት ሃገር እያ። ኣብ 2 ዓመቱ ድማ ኣብ ኬንያ ኣግማል ቀይሕ ባሕሪ ብሓንቲ መዳልያ በሊጻ ናይ ገዛእ ርእሳ ክብረ ወሰን ኣመሓይሻ ኣላ። ሃገራዊት ጋንታ ኤርትራ ካብ 2010 ንደሓር ኣብ ዝተኻየዱ 14 ውድድራት ሻምፒዮን ኣፍሪቃ ኣብቲ 10 ብመንገዲ ተቐዳደምታ ዘውዲ ሻምፒዮን ኣፍሪቃ ደፊኣ እያ። ኣብዚ ውድድር እውን ከምቲ ልሙድ ካብ ኬንያን ኡጋንዳን ዝመጹ ኤርትራውያን ደገፍቲ ዘርኣይዎ ድጋፍ ልዑል ኣቓልቦ ማዕከናት ዜና ኬንያ ስሒቡ እዩ። ዓወታት ኣባላት ሃገራዊት ጋንታ ኤርትራ ካብ ምጅማር ናይዚ ውድድር ምስ እንዕዘብ፣ ናይ ጋንታ ናይ ግዜ ውድድር ደቂ ኣንስትዮ ትሕቲ 23 ዓመት ሱዛና ፍስሃየ ወርቂ፣ ኣድያም ዳዊት ብሩር። ኣብ ጁኒየር ደቂ ኣንስትዮ ቤትኤል ኤፍሬም ወርቂ። ኣብ ጁኒየር ናይ ውልቂ ናይ ግዜ ውድድር ደቂ ተባዕትዮ ኬቨን ተኽለማርያም ወርቂ፣ ናሆም ኤፍሬም ነሓስ። ኣብ ናይ ጋንታ ሕውስዋስ ናይ ጋንታ ናይ ግዜ ውድድር ሃገራዊት ጋንታ ኤርትራ ንሩዋንዳ ተኸቲላ ካልኣይ ተርታ ብምሓዝ ብሩር መዳልያ ዓቲራ። ኣብ ጁኒየር ደቂ ኣንስትዮ ናይ ጽርግያ ውድድር ናርዶስ ጸጋይ ወርቂ፣ ኤልዳና በረኸት ነሓስ። ኣብ ጁኒየር ደቂ ተባዕትዮ ኬቨን ተኽለማርያም ወርቂ፣ ናሆም ኤፍሬም ብሩር፣ ሴም ኢዮብ ነሓስ። ኣብ ናይ ትሕቲ 23 ዓመት ደቂ ኣንስትዮ ኣድያም ዳዊት፣ ኣብ ናይ ትሕቲ 23 ዓመት ወርቂ፣ ኣብ ናይ ዓበይቲ ድማ ብሩር። ሱዛና ፍስሃየ ኣብ ናይ ትሕቲ 23 ዓመት ነሓስ መዳልያ ዓቲራ። ኣብ መዛዘሚት ዕለት ኣብ ዝተኻየደት ናይ ደቂ ተባዕትዮን ትሕቲ 23 ዓመትን ድማ ብመንገዲ ሄኖክ ሙሉብርሃን ወርቂ፣ ኣብ ናይ ትሕቲ 23 ዓመት ድማ ብመንገዲ ሚልክያስ ማእከለ ብሩር መዳልያ ዓቲራ። And finally, he did it in 2022, gold. Did it in 2023, gold. He's done it in 2024, gold. I bet the only way to call him is the golden boy, Henok Mulubrhan from Eritrea. Eritrea have been an absolute force. Eritrea have made a statement to Africa. Eritrea are a proud nation as they look at their golden boy with a treble in the CAC Road Cycling African Championship. Three is the number. Gold is the color. One is the position for Henok. ኣምባሳደር ኣይፈታሕ ነውፂ፣ ኣስማዓኒ ባዲ ወሪቕ ድምፂ፣ ንገረኒ ኣጋዊ ፀሓይ፣ ክትዓርግ ድያ ክትበርቕ ሰማይ። ኣምባሳደር ኣይፈታሕ ነውፂ፣ ኣስማዓኒ ነቲ ወሪቕ ድምፂ፣ ንገረኒ ኣጋዊ ፀሓይ፣ ክትዓርግ ድያ ክትበርቕ ሰማይ። ስገመይ ስገመየ ብርሃነይ ብርሃነየ ንዓኻ እንደ ሒዘ ክሳብ እንደ ሒዘ። ጽጌረዳ ዓይናትካ በልህኒ፣ ኣይትሕመምኒ ኣይትሙትኒ፣ ኣይትርሓቂ ከይቆረኒ፣ ኣይትሙቲ ከይትልወኒ። ካብ ዕለት 1 መስከረም 2024 ጀሚሩ ንልዕሊ ሓደ ወርሒ ኣብ ሳዋ ብውዕውዕ ስፖርታዊ መንፈስ ክካየድ ዝጸንሐ ውሽጣዊ ውድድር ማእከል ስልጠና ሓይልታት ምክልኻል፣ ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮመዳን ዑስማን ኣውልያይ፣ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ፣ ኣዘዝቲ ማእከል ስልጠናን ዕዱማት ኣጋይሽን ኣብ ዝተረኽብሉ ብ6 ጥቅምቲ ብወግዒ ተዛዚሙ። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዖ መዛዘሚ ቃል፣ ዕላማ ናይቲ ዝተኻየደ ስፖርታዊ ውድድራት መንእሰያት ኪኖቲ ዘስርጽዎ ሓድሕዳዊ ሌላ ውሽጣዊ ተውህቦኦም ኣለልዮም ኣብቲ ዘድምዑሉ ዓውዲ ስፖርት ንኣሃዱኦምን ሃገሮምን ዘስምዩ ብሉጻት ተጻወትቲ ንምፍራይ ምዃኑ ኣረዲኡ። ኣብቲ ዝተኻየደ ውድድራት ዝተዓወቱ ጋንታታት ስፖርታውያን እዞም ዝስዕቡ እዮም። ኣብ ኩዕሶ እግሪ ደቂ ተባዕትዮ ቀዳመይቲ ጋንታ ኦማል፣ ካልኣይቲ ጋንታ ኣዳል፣ ሳልሰይቲ ጋንታ ዓራግ ብምዃን ውድድረን ክዛዝማ ከለዋ፣ ጋንታ ኦማል ድማ ጎብለል ናይ ዓመት 2023 24 ብምዃን ተረቒሓ። ዕዉታት ጋንታታት ኩዕሶ መርበብ ናይ ደቂ ተባዕትዮ ቀዳመይቲ ኦማል፣ ካልኣይቲ መሪሕ፣ ሳልሰይቲ ኣዳል ኮይነን ክዕወታ፣ ኣብ ናይ ደቂ ኣንስትዮ ድማ ቀዳመይቲ ኦማል፣ ካልኣይቲ ኣዳል፣ ሳልሰይቲ መሪሕ ኮይነን ተዓዊተን። ኣብ ውድድራት ኩዕሶ ሰኪዔት ደቂ ተባዕትዮ ቀዳመይቲ ጋንታ ኦማል፣ ካልኣይቲ ጋንታ ሳሕል፣ ሳልሰይቲ ጋንታ ዓራግ ብምዃን ውድድረን ክፍጽማ፣ ኣብ ውድድራት ኣትሌቲክስ ምስ እንምልከት ድማ እዞም ዝስዕቡ ኣትሌታት ዕዉታት እዮም። ኣብ ናይ 100 ሜትሮ ደቂ ተባዕትዮ ቀዳማይ ዮሃንስ ንጉሰ ካብ ዓራግ፣ ካልኣይ ዳንኤል ብርሃነ ካብ ዓራግ፣ ሳልሳይ መንሱር ጣህር ካብ ጋንታ ኦማል። ኣብ ተመሳሳሊ ርሕቀት ናይ ደቂ ኣንስትዮ ቀዳመይቲ ደሊና መንግስተኣብ ካብ ኦማል፣ ካልኣይቲ መኽሰብ ገብረመስቀል ካብ ኣዳል፣ ሳልሰይቲ ዳናይት ተኽለ ካብ ኣዳል ኮይነን ተዓዊተን። ኣብ ናይ 200 ሜትሮ ደቂ ተባዕትዮ ቀዳማይ ዳንኤል ብርሃነ ካብ ዓራግ፣ ካልኣይ ዮሃንስ ንጉሰ ካብ ዓራግ፣ ሳልሳይ ሴም ንጉሰ ካብ ኦማል። ኣብ ተመሳሳሊ ርሕቀት ናይ ደቂ ኣንስትዮ ቀዳመይቲ ደሊና መንግስተኣብ ካብ ኦማል፣ ካልኣይቲ ፌሩዝ ኣማኑኤል ካብ ኣዳል፣ ሳልሰይቲ ደሊና ዮናስ ካብ ኦማል። ኣብ ናይ 400 ሜትሮ ደቂ ተባዕትዮ ቀዳማይ ሚልዮን ምስግና ካብ ኦማል፣ ካልኣይ ኣስመሮም ግርማይ ካብ ኦማል፣ ሳልሳይ ዮናስ ገብረመስቀል ካብ ዓራግ። ኣብ ተመሳሳሊ ርሕቀት ናይ ደቂ ኣንስትዮ ቀዳመይቲ ሳሮን ተኽለሚካኤል ካብ ኦማል፣ ካልኣይቲ ሙዚት ሰረቐ ካብ ኣዳል፣ ሳልሰይቲ ፌሩዝ ኣማኑኤል ካብ ኣዳል። ኣብ ናይ 800 ሜትሮ ደቂ ተባዕትዮ ቀዳማይ ሚልዮን ምስግና ካብ ኦማል፣ ካልኣይ ኮኾብ ኣስመላሽ ካብ ኦማል፣ ሳልሳይ ዮናስ ገብረመስቀል ካብ ዓራግ። ኣብ ተመሳሳሊ ርሕቀት ናይ ደቂ ኣንስትዮ ቀዳመይቲ ሙዚት ሰረቐ ካብ ኣዳል፣ ካልኣይቲ ሊድያ ፍሳየ ካብ ኦማል፣ ሳልሰይቲ ሳሮን ተኽለሚካኤል ካብ ኦማል። ኣብ ናይ 1500 ሜትሮ ደቂ ተባዕትዮ ቀዳማይ ሙራድ መሓመድ እድሪስ ካብ ኦማል፣ ካልኣይ ኣንዋር ዓብደላ ካብ ኦማል፣ ሳልሳይ ናሆም ዑቕባዝጊ ካብ ዓራግ። ኣብ ተመሳሳሊ ርሕቀት ናይ ደቂ ኣንስትዮ ቀዳመይቲ ሊድያ ፍሳየ ካብ ኦማል፣ ካልኣይቲ ደሊና ዮሃንስ ካብ ኣዳል፣ ሳልሰይቲ ፌቨን ሙልጌታ ካብ ኣዳል። ኣብ ናይ 5000 ሜትሮ ደቂ ተባዕትዮ ቀዳማይ ሜሮን ዳዊት ካብ ዓራግ፣ ካልኣይ ሚካኤል ኣብርሃም ካብ ኦማል፣ ሳልሳይ ፊልሞን ሙሴ ካብ ጋንታ ሳሕል። ኣብ ናይ 10,000 ሜትሮ ደቂ ተባዕትዮ ቀዳማይ ሜሮን ዳዊት ካብ ዓራግ፣ ካልኣይ ሚካኤል ኣብርሃም ካብ ኦማል፣ ሳልሳይ ፊልሞን ሙሴ ካብ ሳሕል። ኣብ ናይ 21 ኪሎ ሜትር ማለት ፍርቂ ማራቶን ደቂ ተባዕትዮ ቀዳማይ ሜሮን ዳዊት ካብ ዓራግ፣ ካልኣይ ሚካኤል ኣብርሃም ካብ ኦማል፣ ሳልሳይ ፊልሞን ሙሴ ካብ ሳሕል። ራብዓይ መሓመድ ነጋሽ ኑር ካብ ኦማል፣ ሓምሻይ መንግስ ዑቕባዝጊ ካብ ኣዳል፣ ሻድሻይ መብራቶም ካሕሳይ ካብ ጋንታ ዓራግ ብምዃን ተዓዊቶም። ኣብ ልዕሊ ዝላ ደቂ ተባዕትዮ ቀዳማይ ኣቡበከር ኢብራሂም ካብ ኣዳል፣ ካልኣይ ዲናር ከሰተ ካብ ኦማል፣ ሳልሳይ ተኽለወይኒ ወልዱ ካብ ኦማል። ኣብ ናይ ደቂ ኣንስትዮ ቀዳመይቲ ሊድያ ዮናስ ካብ ኦማል፣ ካልኣይቲ ፌቨን ሙልጌታ ካብ ኣዳል፣ ሳልሰይቲ ማና ሃብተስላሰ ካብ ኦማል። ኣብ ናይ መሬት ዝላ ደቂ ተባዕትዮ ቀዳማይ ያሲን ሓምድ ካብ ዓራግ፣ ካልኣይ መንሱር ጣህር ካብ ኦማል፣ ሳልሳይ ዮናስ ወልዳት ካብ ኣዳል። ኣብ ናይ መሬት ዝላ ደቂ ኣንስትዮ ቀዳመይቲ መኽሰብ ገብረመስቀል ካብ ኣዳል፣ ካልኣይቲ ሳሮን ተኽለሚካኤል ካብ ኦማል፣ ሳልሰይቲ ሊድያ ዮናስ ካብ ኦማል። ኣብ ናይ ዳርባ ዓረር ደቂ ተባዕትዮ ቀዳማይ ዳንኤል ሸዊት ካብ ኦማል፣ ካልኣይ ዓብዱራሕማን ሙሳ ካብ ኣዳል፣ ሳልሳይ ሮቤል ጋይም ካብ ኣዳል። ኣብ ናይ ዳርባ ዓረር ደቂ ኣንስትዮ ቀዳመይቲ ፍትሓዊት ክፍላይ ካብ ኦማል፣ ካልኣይቲ ፍሮይን ኪዳነ ካብ ኦማል፣ ሳልሰይቲ ፍትሓዊት ገብረትንሳኤ ካብ ኣዳል። ኣብ ናይ ዳርባ ዲስካስ ደቂ ተባዕትዮ ቀዳማይ ኢሳያስ ዮሃንስ ካብ መሪሕ፣ ካልኣይ ኢሳያስ ገብረብርሃን ካብ ሳሕል፣ ሳልሳይ ዮናስ ታደሰ ካብ ዓራግ። ኣብ ናይ ዳርባ ዲስካስ ደቂ ኣንስትዮ ቀዳመይቲ ሊድያ ተስፋይ ካብ ጋንታ ኣዳል፣ ካልኣይቲ ኣድያም ተሾመ ካብ ጋንታ ኦማል፣ ሳልሰይቲ ሸዊት ዘርኦም ካብ ጋንታ ኦማል። ኣብ ናይ ዳርባ ጮማራ ደቂ ተባዕትዮ ቀዳማይ ኢሳያስ ዮሃንስ ካብ ጋንታ መሪሕ፣ ካልኣይ ይከኣሎ ጎይትኦም ካብ ዓራግ፣ ሳልሳይ ዮናስ ብርሃነ ካብ ኦማል። ኣብ ናይ ዳርባ ጮማራ ደቂ ኣንስትዮ ቀዳመይቲ ኣድያም ተሾመ ካብ ኦማል፣ ካልኣይቲ ፍትሓዊት ክፍላይ ካብ ኦማል፣ ሳልሰይቲ ሊድያ ተስፋይ ካብ ኣዳል። ኣብ ናይ ጨመተ ተኹሲ 100 ሜትሮ ደቂ ተባዕትዮ ቀዳማይ ፊልሞን ዓንደብርሃን ካብ መሪሕ፣ ካልኣይ ነጋሲ ገብረህይወት ካብ ኦማል፣ ሳልሳይ ጸጋይ መኮነን ካብ ሳሕል። ኣብ ናይ ጨመተ ተኹሲ 100 ሜትሮ ደቂ ኣንስትዮ ቀዳመይቲ ራእይ ምሕረተኣብ ካብ ኦማል፣ ካልኣይቲ ሙዚት መሓሪ ካብ መሪሕ፣ ሳልሰይቲ ሳብሪን ተስፋይ ካብ ዓራግ። ኣብ ናይ ጨመተ ተኹሲ 200 ሜትሮ ደቂ ተባዕትዮ ቀዳማይ ሹማይ ተስፋጋብር ካብ ሳሕል፣ ካልኣይ መንግስተኣብ ዑቕባዝጊ ካብ ኣዳል፣ ሳልሳይ ሜሮን ዳዊት ካብ ዓራግ። ኣብ ናይ ጨመተ ተኹሲ 200 ሜትሮ ደቂ ኣንስትዮ ቀዳመይቲ ፌሩዝ ተስፋዝጊ ካብ ኣዳል፣ ካልኣይቲ ማና ሃብተልኡል ካብ ኦማል፣ ሳልሰይቲ ሳሮን ገብረዮናስ ካብ ጋንታ መሪሕ። ኣብ ናይ ጨመተ ተኹሲ 300 ሜትሮ ደቂ ተባዕትዮ ቀዳማይ ቢንያም ብርሃነ ካብ ሳሕል፣ ካልኣይ ጸጋይ ተኽለ ካብ ዓራግ፣ ሳልሳይ ተስፎም ክፍላይ ካብ ኣዳል። ኣብ ናይ ተመሳሳሊ ርሕቀት ናይ ደቂ ኣንስትዮ ቀዳመይቲ ልዋም ተኽለኣብ ካብ ጋንታ ኦማል፣ ካልኣይቲ ልእልቲ ጸጋይ ካብ ኣዳል፣ ሳልሰይቲ ሳዕድያ ኣሕመድ ካብ መሪሕ ብምዃን ንውድድሮም ክዛዘሙ ከለዉ፣ ዕዉታት ጋንታታትን ስፖርታውያንን ዝተዳለወሎም ሽልማት ካብ ዝተፈላለዩ ኣዘዝትን ሓለፍትን ተቐቢሎም። ስፖርታዊ ውድድራት ህዝቢ ምዕራብ ዝሓለፈ ሰሙን ብዝተፈላለዩ ጾታታት ቀጺሉ ነይሩ። ካብ ህዝባዊ ርክባት ሓበሬታን ጎስጓስን ህዝቢ ምዕራብ ዝበጽሓና ሓበሬታ ይስዕብ። ኣብ ውድድራት ኩዕሶ እግሪ ምስ ንምልከት ኣብ ናይ ደቂ ተባዕትዮ ፈለማ ዝተራኸባ ጋንታታት ሲሮሮን ሲሞትን ኮይነን፣ ሲሞቲ ካብ ተጻዋታይ ዮሃንስ መሃጼን ብዝረኸበታ ሸቶ 1-0 ተዓዊታ ወጺኣ። ጋንታታት ገልዓሎን ዛራን ኣብ ዘካየዶ ግጥም ዛራ ኣብ ቅድሚ ዕረፍቲ ኣብ መበል 22፣ 24 ከምኡ ድማ 40 ደቓይቕ ካብ ተጻወትታ ዓድል ኢድሪስ፣ ናትናኤል ጸጋይ ክልተ ሸቶታት፣ ዓድል ዓውድ ሓንቲ ሸቶ ብምርካብ ንዕረፍቲ 3-0 መሪሓ ወጺኣ። ድሕሪ ዕረፍቲ ኣብ ዝቐጸለ ግጥም ዛራ ኣብ መበል 53 ደቂቕ ራብዐይቲ ሸቶ ብምውሳኽ ነታ ካብ መትከል ሃይለ እንኮ ሸቶ ዝረኸበት ገልዓሎ 4-1 ብዝኾነ ውጽኢት ቀጺዓ። ብድሕሪ እዚ ላልምባን ዱታን ዘካየዶ ርሱን ጸወታ ነፍቀርቲ ስፖርት ዝመሰጠ ኮይኑ ቀሪቡ። ኣብ ናይ ቅድሚ ዕረፍቲ ጸወታ ላልምባ መበል 19 ካብ ሴም ማሪቆስ ብዝረኸበታ ሸቶ መሪሕነት እኳ ሒዛ ተነበረት፣ ዱታ ነታ ዝተመዝገበታ ሸቶ ኣብ መበል 22 ናብ መገዲ ዩኤል ኣንጎሶም ብምስራዝ ናብ ጸወታ ተመሊሳ። ላልምባ ካብ ዑመር ኢድሪስ ካልእ ሸቶ ወሲኻ ንዕረፍቲ ድማ 2-1 መሪሓ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ዱታ ኣብ መበል 65 ደቂቕ ካብ ዮሃና ኣልፋ እንደገና ዘመዓራረየታ ሸቶ ብምርካባ ወጥሪ ናይቲ ጸወታ መሊሱ ወሲኹ። እንተኾነ ላልምባ ካብ ዑመር ኢድሪስ መዕወቲ ሸቶ ስለ ዝረኸበት እቲ ጸወታ ብዓወታ 3-2 ተዛዚሙ። ብዘይካዚ ጋንታ ኮኾብ ንደርማስ 3-0፣ ኬታይ ምስ ኣውላኻ 1-1 ተፈላልየን ኣለዋ። ኣብ ናይ ደቂ ኣንስትዮ ምስ ንምልከት ላልምባን ዋልታን ኣብ ዘካየዶ ጸወታ ጋንታ ላልምባ ንጸወታ ፍጹም ብምዕብላል ካብ ተጻወታ ፍትሓዊት ማጆር ሰለስተ ሸቶታት፣ ኤልዳና ዑቕባይ ክልተ ሸቶታት፣ ካብ ሶልያና ወልደማርያምን ራህዋ መንግስተኣብን ከኣ ሓሓንቲ ሸቶ ብድምር ንዋልታ ብገፊሕ 6-0 ድሂኻታ ወጺኣ። ገልዓሎን ዛራን ኣብ ዘካየዶ ጸወታ ገልዓሎ ኣብ ናይ ቅድሚ ዕረፍቲ ጸወታ ኣብ መበል 44 ደቂቕ ካብ ማርዋ ሸሪፍ ብዝረኸበታ ሸቶ 1-0 ተዓዊታ ወጺኣ። ሲሞትን ሲሮሮን ኣብ ዘካየዶ ግጥም ሲሞቲ ኣብ ቅድሚ ዕረፍቲ ኣብ መበል 26 ደቂቕ ካብ ምሕረት ገብረሚካኤል ብዝረኸበታ ሸቶ ተሓጊዛ 1-0 ተዓዊታ ወጺኣ። ፈንቅልን ኮኾብን ኣብ ዘካየዶ ጸወታ ኮኾብ ኣብ ናይ ቅድሚ ዕረፍቲ ጸወታ ኣብ መበል 35 ደቂቕ ካብ ዮሃና ጸጋይ መሪሕነት ዘትሓዘታ ሸቶ እኳ ተረኸበት፣ ፈንቅል ኣብ መበል 43 ደቂቕ ካብ ሄለን ሱልጣን ብዝረኸበታ ሸቶ ተመዓራርያ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ኮኾብ ኣብ መበል 56 ደቂቕ ካብ ነጃት ዳፍዕ ዘዐወተታ ሸቶ ስለ ዝረኸበት፣ እቲ ግጥም ብዓወታ 2-1 ተዛዚሙ። ኣብ ውድድራት ኩዕሶ መርበብ ዝተረኸበ ውጽኢት ምስ ንምልከት ድማ ኣብ ናይ ደቂ ኣንስትዮ ሲሞቲ ንሲሮር 2-0 ክስዕራ እንከላ፣ ላልምባ ንዋልታ 2-0 ብዝኾነ ውጽኢት እውን ተዓዊታትሉ እያ። ገልዓሎ ንዛራ ከምኡ እውን ሰቲት ንሂላል ብተመሳሳሊ ውጽኢት 2-0 ዝኾነ ውጽኢት ተዓዊተን ኣለን። ኣብ ናይ ደቂ ተባዕትዮ ምስ ንምልከት ሲሞቲ ንሲሮር ብጸቢብ 3-2 ብዝኾነ ውጽኢት ክስዕራ እንከላ፣ ፈንቅል ንኣውላ፣ ሂላል ንሃዋሻይት ከምኡ ድማ ላልምባ ንዋልታ ብተመሳሳሊ 3-0 ዝኾነ ውጽኢት ተዓዊተን ኣለን ኣለዋ። ንሓሙሽተ ሰናብቲ ዝተኻየደ ሻምፒዮና ብሽክለታ ንኡስ ዞባ ደቀምሓረ ተዛዚሙ። እዚ ካብ 8 መስከረም ክሳብ 13 ጥቅምቲ 2024 ክካየድ ዝቐነየ ውድድር ስፖርታዊ ህልኽ ዝተራእዮን ብደገፍቲ ስፖርት ድማ ዓብዪ ምትብባዕ ዝተገበረሉን ኮይኑ ብዓቢ ድምቀት እዩ ተዛዚሙ። ሓፈሻዊ ዝተረኽበ ውጽኢት ምስ ንምልከት ኣብ ህጻናት ምድብ ሀ ዕዉታት ተቐዳደምቲ ቀዳማይ ሄኖስ ሓለፎም ኣርባዕተ ሰናብቲ ቀዳማይ ብምውጻእ ዋንጫን ወርቂ መዳልያን 300 ናቕፋን ክሽለም፣ ካልኣይ መንከም ረዘነ ብሩር መዳልያን 200 ናቕፋ፣ ሳልሳይ ስምኦን ባህታ ነሓስ መዳልያን 100 ናቕፋን ተሸሊሞም። ኣብ ናይ ህጻናት ምድብ ለ ቀዳማይ ዘመን ፍስሃየ ዋንጫን ወርቂ መዳልያን 300 ናቕፋ፣ ካልኣይ ሄኖክ ዘርኡ ብሩር መዳልያን 200 ናቕፋን፣ ሳልሳይ ናኦድ ኣሸብር ነሓስ መዳልያን 100 ናቕፋን ተሸሊሞም። ተቐዳደምቲ ሳልሳይ ዲቪዥን ኣብ ዘካየድዎ ውድድር ምስ ንምልከት እዞም ተቐዳደምቲ ዘካየድዎ ውድድር ኣዝዩ ሰሓብን ከቢድ ምፍጣጥ ዝተራእየሉ ኮይኑ እዩ ሓሊፉ። መንከም ኣሮን ቀዳማይ ኮይኑ ንውድድሩ ብምፍጻም ተሸላሚ ዋንጫን ወርቂ መዳልያን 500 ናቕፋን ክኸውን ከሎ፣ ካልኣይ ሚካኤል የማነ ተሸላሚ ብሩር መዳልያን 300 ናቕፋን ክኸውን፣ ሳልሳይ ኢስያስ ገብረእግዚኣብሔር ተሸላሚ ነሓስ መዳልያን 300 ናቕፋን ኮይኑ። ተቐዳደምቲ ካልኣይ ዲቪዥን ኣብ ዘካየድዎ ውድድር ናሆም ገብረትንሳኤ ዋንጫን ወርቂ መዳልያን 800 ናቕፋን ክሽለም ከሎ፣ ካልኣይ ክብሪ ተኬ ተሸላሚ ብሩር መዳልያን 600 ናቕፋን ክኸውን፣ ሳልሳይ ናሆም ሙሉጌታ ተሸላሚ ነሓስ መዳልያን 400 ናቕፋን ኮይኑ። ኣብ ናይ ደቂ ኣንስትዮ ምስ ንምልከት፣ ቀዳመይቲ ኣድያም ተስፉ ተሸላሚት ዋንጫን ወርቂ መዳልያን 800 ናቕፋን፣ ካልኣይቲ ሲልቫና ልኡል ተሸላሚት ብሩር መዳልያን 600 ናቕፋን፣ ሳልሰይቲ ኸኣ ዘቢብ ሚካኤል ብመዓልቲ በሊጻ ተሸላሚት ነሓስ መዳልያን 400 ናቕፋን ኮይና። ተቐዳደምቲ ቀዳማይ ዲቪዥን ኣብ ሓሙሽተ ሰናብቲ ካብ ዘካየዶ ጸወታታት ሱሌማን ዓብዱ ጎለል ብምዃን ተሸላሚ ዋንጫን ወርቂ መዳልያን 1000 ናቕፋን ክኸውን፣ ካልኣይ ዮናታን ሚካኤል ብመዓልቲ በሊጹ ተሸላሚ ብሩር መዳልያን 800 ናቕፋን፣ ሳልሳይ ኑረዲን ናስር ተሸላሚ ነሓስ መዳልያን 600 ናቕፋን ኮይኑ ንውድድሩ ፈጺሙ። ኣብ ናይ ልሙዳን ማለት ዳይኮርሶ ቀዳማይ ሙሴ ምሕረተኣብ ተሸላሚ ዋንጫን ወርቂ መዳልያን ከምኡ እውን ተሸላማይ 1500 ናቕፋ ክኸውን፣ ካልኣይ መሓርዝጊ ሕሳቡ ተሸላሚ ብሩር መዳልያን 1000 ናቕፋን፣ ሳልሳይ ናትናኤል ተሾመ ተሸላሚ ነሓስ መዳልያን 800 ናቕፋን ኮይኑ። ኣቦ ወንበር ፌደሬሽን ቅድድም ብሽክለታ ንኡስ ዞባ ደቀምሓረ ኣቶ ተስፋሃንስ ሓድጉ ኣብ መዛዘሚ ናይቲ ሻምፒዮን ኣብ ዘስምዖ መደረ፣ ፌደሬሽን ብሽክለታ ንኡስ ዞባኦም ኣብ ናይ ሎሚ ዓመት ውድድራት ንውድድራት ልሙዳን ማለት ዳይኮርሶ ብምትእትታዎም ዓቢ ለውጢ ምዃኑ ብምእማን፣ ኣብ ንኡስ ዞባኦም እትጻወት ዝነበረት ኣብዚ እዋን ድማ ምስ ጋንታ ዞባ ደቡብ ኮይና እትጻወት ዘላን ኣብቲ ትማሊ ዝተዛዘመ ሻምፒዮን ብሽክለታ ኣፍሪቃ 2024 ድማ መዳልያ ዝረኸበት ተቐዳዳሚት ናርዶስ ጸጋይ ሲምባ ንተቐዳደምቲ ዓቢ ፍናን ኮይኑ ከም ዘሎ ብምግላጽ፣ ወለዲ፣ ኣፍቃሪ ስፖርት፣ ዝምልከቶም ኣካላት ነዚ ተረኺቡ ዘሎ ዓወት ከም መንጠሪ ባይታ ተጠቒሞም ንውድድራት ብሽክለታ ንኡስ ዞባ ደቀምሓረ ናብ ዝለዓለ ደረጃ ንምብጻሕ ክሰርሑ ተላብዩ። ውድድር ብሽክለታ ጎብለል ንኡስ ዞባ ደቀምሓረ ኣብ ዝቕጽል ሰሙናት ክካየድ ምዃኑ ድሕሪ ምግላጽ፣ ኣብ መወዳእታ ኣቶ ተስፋሃንስ ኣብዚ ክካየድ ዝቐነየ ውድድራት ብሽክለታ ኣበርክቶ ንዝገበሩ ኣካላት መንግስትን ውልቀ ሰባትን ምስጋንኡ ኣቕሪቡ። ዕዉታት ተቐዳደምቲ ንዝተዳለወሎም ሽልማት ካብ ኢድ ዝተፈላለዩ ናይ ክብሪ ዕዱማት ተቐቢሎም። ብዘይካዚ ኣብዚ ሻምፒዮን ልዑል ብቕዓት ብምጽብራቕ ንተዓዘብቲ መሲጡ ዝቐነየ መን ከም ኣሮን ካብ ፕሮፌሽናላት ተቐዳደምቲ ኤርትራ ዝተለገሰትሉ መቀዳደሚት ብሽክለታ ተቐቢሉ። ዝኸበርኩም ተዓዘብቲ፣ ንሎም ሰሙን ዝተዳለወ ሰሙናዊ ፍጻመታት ስፖርት ኣብዚ ይፍጸም። ስለ ምክትታልኩም ኣዚና ነመስግን። ዝመጽእ ዘሎ ሰሙን ይኾን ምርኻብና። ክሳብ ሽዑ ግን ሰላም።